ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ዓርከ ተመዘናይ ክትቅጽሎ ትልሙ። ወርበሌ። እቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ናብ ደንተን በዓል ዋሪ። ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ንኡሰ ፋርሰ ወዕና ትኸፍተ። ዓርከ ተመዘናይ ዛሕልና ትሞቆት። ሽም ንህቢ ጽገናይ ወደንበሳ እምበላይ። ወንበለ ፋኑሰ መኣዝን ኣተናይ። ትርንዕንዕ ዝበለ ጸበለ ጎንበለ። ካየዋዛብ ሕብሪ ዓይነይ ዝመልኣለ። ጎንበለ ፋኑሰ፣ ፋኑሰ፣ ብርካኑር ብደም ትፋስ። ሰላም ዝኸበርኩም ሰማዕትና፣ ንዲፕሎማስያዊ ምዕባለታት ዝምልከት ናይ ካልኣይ መድረኽ ቀዳማይ ክፋል ቃለ መሕተት ኣቕሪብናልኩም ምንባርና ዝዝከር ኮይኑ፣ ካልኣይ ክፋሉ ድማ ሎሚ ክቐርብ እዩ። ክትከታተሉ ብኽብሪ ዕድም። ኣብዚ መድረኽ እዚ ካብቲ ንኤርትራ ዘጓነፍዋ ጸገማት ሓደ እቲ ብጉዳይ ደሴታት ሓንሽ ዝተፈጥረ ማያዊ ዶባዊ ግጭት እዩ። እዚ ፍጻሜ ሓይልታት የመን ኣብተን ኣብ እዋን መግዛእቲ ጥልያን ኣካል ኤርትራ ዝነበራ ደሴታት ብሓይሊ ድሕሪ ምቁጽጻሮም ዝሰዓበ እዩ ነይሩ። እዚ ግጭት እዚ መንግስቲ ኤርትራ ብዝወሰዶ ናይ ሽምግልና ፍርዲ ሕጋዊ መዓልቦ ዝረኸበ ጉዳይ እዩ። ኣብ 1995 ብጉዳይ ደሴታት ሓንሽ ምስ የመን ዝተፈጥረ ዘይምስምማዕ ነይሩ። ነዚ ዘይምስምማዕ እዚ ብሰላማዊ መንገዲ ንምዕራፉ ዝተኻየደ ጻዕሪ ከመይ ይመስል? ነቲ ኣቐዲሙ ዝጸንሐ ዝምድናታት ምስ የመን ኮነ ካልኦት ሃገራት ብኸመይ ጸልይዎ? ኣሉታዊ ጽልዋ ዶ ነይሩ ከ ክንብል ንኽእል? ግጭት የመንን ኤርትራን ኣብ ጉዳይ እኩብ ደሴታት ሓንሽ ክንገልጾ እንተ ደኣ ኮይና፣ ቁሩብ ምልስ ኢልና ኣብቲ ታሪኽ ክንከይድ ክንክእል ኣለና። እዘን ደሴታት እዚኣተን ናይ መን እየን ነይረን? ከመይ ጌርና ኢና ኣብዚ ግጭት እዚ ኣቲና ኢልና እንድሕር ክንርኢ ኮይና፣ ግዝኣት ቱርኪ እየን ነይረን። እቲ ዝሓለፈ ዘመን ዋላ ኣብ ቀዳማይ ኲናት ዓለም እውን ምስ ቱርኪ እየን ነይረን፣ ግን ምስ ተሳዕረት ቱርኪ ዳርጋ ካብቲ ቦታ ኣልቂቖሞም። እቶም ዝተዓወቱ ኣካላት እንታይ ይብሉ? እዘን ደሴታት እዚኣተን ኖ ማንስ ላንድ ወይ ከዓ ብኻልእ ዘይውነና ኢሎም ጠቒሶመን። ኢጣልያ ንኤርትራ ምስ ተቖጻጸረታ ግን ፍሕኽ እንዳበለት ንዕኡ እውን ስለ ዝሓዘቶ ቁሩብ ምፍሕፋሕ ነይሩ ምስ ጥልያን፣ ምስ ቱርክን። ቱርክ ግን ንግብጺ ሂባታ እውን ስለ ዝነበረት ዋላ ሓንቲ ጣሽሙ ክገብሩ ይከኣሉን። ካልኣይ ኲናት ዓለም እውን ኣርኪቡ። ካልኣይ ኲናት ዓለም ከኣ ኢጣልያ ምስ ተሳዕረት እዚ ዝቖረ ሓንሽ ኣብ 1982 ሎው ኦፍ ዘ ሲ ወይ ሕጊ ባሕሪ ክሕደስ ከሎ እንታይ ይበሃል? የመን ኣብ ትሕቲ ቱርኪ ዝነበረ ኩሉ ደሴታት፣ ኣብ ኣፍሪቃዊ ገማግም ዘሎ ደሴታት ናተይ እዩ ኢላ ስምን ታሽምን ከይጠቐሰት ትእውጅ። ሽዑ ኢትዮጵያ እዚ የመን ትብሎ ዘላ ነቲ ኣብ ትሕቲ ኤርትራ ዝነበረ ዝቖረ ሓንሽ ኣይምልከትን እዩ፣ እዚ ናይ ኢትዮጵያ እዩ ይብሉ። ሕጂ እዚ ነገራት እዚ ውሕጥ ኣቢሎሞ፣ ቅርጥም ኣቢሎሞ፣ ዋላ ሓንቲ ይበሉን ዋላ ሓንቲ ከዓ ክብሉ ኣይክእሉን እዮም። በዚ ምኽንያት እዚ እቲ ኲናት ከመይ ኢሉ መጺኡ ንዝብል እንድዩ ነቲ ታሪኽ ጠቒስናዮ። ሕጂ ንሳቶም ኤርትራ ኣብዚ እዋን እዚ ተዳኺማ እያ ዘላ፣ ተጋደልታ ጣይሳ እያ፣ ብዙሓት ስደተኛታት በሽሓት ዝቑጸሩ ኣብ ዓዲ ከም ዝምለሱ ገይራ እያ። ብዙሓት ስንኩላን እውን ካብቲ ሰራዊት ተሰናቢቶም ጡረተኛታት ዝኾኑሉ ኩነታት ፈጢራ እያ ተባሂሉ። ድኽምቲ እያ፣ ሓይሊ ባሕሪ የብላን፣ ሓይሊ ኣየር የብላን፣ ስለዚ ትገብሮ የብላን ብዝብል ጣሽሙ ኢሎም ብዕለት 15/12/95 ነቲ ደሴት ተቖጻጺሮም። ሕጂ ክቆጻጸርዎ ከለዉ እቲ ደሴት ምድረ በዳ እዩ፣ ኣኻውሕን ኣጻምእን እዩ፣ ብዙሕ ማይ እውን የብሉን። ኣብዚ እንታይ ኣሎ? ዓሳታት ብብዝሒ ኣለዎ። ሕጂ ነበረ ተቐማጦ ስለ ዘይብሉ ውሑዳት ገፈፍቲ ዓሳ፣ ዕንቁ ባሕሪ ኸኣ ብብዝሒ ስለ ዘሎ ንቱሪዝም ዝጠቅም እዚታት ጥራይ እዩ እቲ ሃብቲ ናቱ እምበር ካልእ ሃብቲ የብሉን። ንዝኾነ እቲ መንግስቲ ብበዓል ዓሊ ዓብደላ ሳልሕ ናይ ምክልኻል ካልእን ኣብ ትሕቲኡ ዝገበረ መንግስቲ ጥሩፍ እስላማዊ ጉጅለ ነይሩ። እዚ ብሓፈሻ ምስ ሱዳን እውን እንታይ ሽሙ ዝገብር ስለ ዝነበረ፣ ኣቐዲሙ ኸዓ ሱዳን ምሳና ኣብ ግጭት ስለ ዝነበረት፣ ንሱ ኸዓ ብሰንኪ ኤርትራ እዚኣ ኣብ ግጭት ኣትያ ኢሉ ንሸሪዓ ክእውጅ፣ እቲ ንሳ ትኽተሎ እስላማዊ ጥሩፍነት እውን ክኽተል ዕላማ ዝገበረ ስለ ዝነበረ፣ ከመይ ገይሩ ከምልሶ ከም ዝኽእል ጎስጓስ ይገብር ነይሩ ኣብ ውሽጢ ሃገራት ዓረብ እውን። ሕጂ እቲ ዝገብሮ ዝነበረ ጎስጓስ ሓግዙና፣ ምኽንያቱ እስራኤል ንኤርትራ ትሕግዝ ኣላ ዝብል እንታይ ሽሙ ገይሩ። ኣብዚኣ እቲ ፕሬዚደንት ዓሊ ዓብደላ ሳልሕ እዚ እስራኤል ትሕግዝ ገለ ዝብል ነገር ክሳብ ሕጂ ዝኾነ ኣፍልጦ የብልናን፣ ሓቅነት ዘለዎ እውን ኣይኮነን፣ ኣይነብልን ኢና። ሕጂ መንግስቲ ኤርትራ ግን ውሕሉል ዝኾነ ኣተሓሕዛ ዲፕሎማሲ ስለ ዝተኸተለ፣ ብጽሞና ነቲ ጉዳይ ርእዩ፣ ምሩኻት እውን ብዙሓት ስለ ዝነበሩና፣ ነዞም ምሩኻት እውን ከም ኣጋይሽ እውን እንታይ ሽሙ ተቐቢሉ፣ ጽቡቕ ገይሩ ሒዙ፣ ኣብቲ ስምምዕ ንምብጻሕ ብዘይ ቅድመ ኩነት ንሱ ስምምዕ ክገብር ከም ዝኽእል፣ ነቶም ተታሒዞም ዘለዉ ምሩኻት እውን ክፈትሖም ከም ዝኽእል የቕርብ እሞኒ፣ እዚ ነገራት እዚ ሽዑ ተቐባልነት ይረክብ። እቲ ንሳቶም ዝደለይዎ ኲናት እንደገና ንዓና ንምንዋር፣ ንዓና ነቲ ናታቶም ድኻም፣ ነቲ ስለምንታይ ከም ዝፈየል ገይሮም ተባሂሉ ከየብል፣ ንዕኡ ክረኽብዎ ይከኣሉን ከይፈተዉ ተቐቢሎሞ። ንሳቶም ሕጂ ኣብዚ ይለዋወጡ እዮም ነይሮም። ማለት ሓሳባቶም ሓንሳእ ሰላም ይብሉ፣ ንሓንሳእ ኲናት ክንገብር ኢና ይብሉ። ኣብ መጨረሻ ግን ንሕና እቲ ጉዳይ ብሽምግልና ክንፈትሖ ከም ንኽእል ኢልና ዓለም እውን ስለ ዘፍለጥና፣ ነቲ መንግስቲ እውን ስለ ዘበልናዮ፣ ንኽንቅበል ዳርጋ ኩሉ ባይታ ተጣጢሑ ማለት እዩ። እቶም ተታሒዞም ዝነበሩ ሓደ 25 እዮም መስለኒ። ኩሉ ኣተሓሕዛ ዝተገብረሎም፣ ምስ ክዳውንቶምን ካልእን ኣብዚ ኣስመራ ከማን ዑደት ከም ዝገብሩ ተገይሩ ኣብ ተመሊሶም ከይዶም ማለት እዩ። ሕጂ ኩሉ እዚ እቲ ዝነበረ ኩነታት ናብ ፍርዲ ንኽኸይድ ተሰማሚዕና። እቲ ፍርዲ ኣበይ ክኸውን? ንሕና ክልተ ሽማግለ ነቕርብ ዳኛታት፣ ንሳቶም ክልተ የቕርቡ፣ ኣርባዕቲኦም ድማ ሓደ ማእከላይ ዳኛ ይሸሙ ማለት እዩ። ኣብዚ ስለ ዘይተሰማምዑ፣ እንተዘይተሰማሚዖም እቲ ናይ ዓለም ቤት ፍርዲ ሓደ ይረቁሕ ባዕሉ ናቱ የምጽእ ማለት እዩ። ኣብ ውሽጢ 30 መዓልቲ ድማ እዚ ይፍጸም። ተፈጺሙ ድማ እቲ ፍርዲ ይወሃብ። እቲ ፍርዲ ምስ ተዋህበ ኣዝቆር ሓኒሽ ናብኦም ትኸይድ ማለት እዩ። ኣብዚ ሕጂ እቲ ውሳኔ ይግባይ ዘይበሃሎ እዩ ነይሩ እምበር ቅድም ምሳና ነይሩ፣ ሕጂ ንዕኦም ክወሃብ። ከምቲ እቲ ታሪኽ ክንጠቕሶ ከለና ብግዜ ጥልያን ምስኦም ነይሩ፣ ምስኦም ዝነበረ ስለምንታይ ሕጂ ንዓና ዘይከውን? ኢትዮጵያ ምስና ኢሎም ምስኦም ነይሩ፣ ምስኦም ዝነበረ ስለምንታይ ምሳና ዘይከውን? ግን ንሕና ኣብቲ ፍርዲ ዝኾነ ፍርዲ ክንቅበል ኢና ስለ ዝበልና ተቐቢልናዮ። ሕጂ እንታይ ኮይኑ? ኣብቲ ፍርዲ መሰኻኽር ፈረንሳ፣ ኢትዮጵያ፣ ግብፂ፣ ሰለስቲኦም እዚኦም መሰኻኽር። ብተወሳኺ ፈረንሳ ኣቐዲማ ነቲ ዝተገብረ ስምምዕ ንዘይምፍራስ ትቆጻጸር ኮይና ነይራ ማለት እዩ። እቲ ስምምዕ ዳሕራይ ከመይ ቀጺሉ ብዝብል ብግቡእ ሰላማዊ ኣፈታትሓ ስለ ዝተጠቐምና፣ እቲ ዝተዋህበ ፍርዲ እውን ስለ ዝተቐበልና፣ ነቶም ኣተሓሕዛና ኣብቶም ምሩኻት እውን ጽቡቕ ስለ ዝነበረ፣ ዋላ ሓንቲ ጣሽም ዝገብር ስለ ዘይነበረ ብጽቡቕ ተኻሪጁ ማለት እዩ። ኣብ 1997 ኤርትራ ልክዕ ከም ዝኾነት ሃገር ናይ ገዛእ ርእሳ ባጤራ ናብ ስራሕ ዘውዓለትሉ ግዜ እዩ ነይሩ። እዚ ግዜ ግን ኪኖ ንኤርትራ ተጠቃሚት ናይ ገዛእ ርእሳ ባጤራ ምግባሩ ሓሊፉ፣ ምስታ ክሳብ ሽዑ እዋን ጽቡቕ ዝምድና ዝነበራ ኢትዮጵያ ቀስ እናበለ ዝኸይድ፣ ኣብ መወዳእትኡ ድማ ዶብ ኣሳቢቡ ዝመጸ ኲናት እዩ ኣስዒቡ። ኣብ 1997 እውን ኤርትራ ናይ ገዛእ ርእሳ ባጤራ ኣብ ስራሕ ከም ዝውዕል ገይራ እያ። ምስቲ ኣቐዲሙ ዝነበረ ተጠቃምነት ብር ተተሓሒዙ ዘይምስምማዓት ክመጽእ ንቡር እዩ። ነዚ ምምጻእ ሓድሽ ባጤራ ናቕፋ ኣብ ዝምድና ክልቲኤን ሃገራት፣ ኣብ ዝምድና ኤርትራን ኢትዮጵያን ማለት እዩ፣ እንታይ ለውጢ ኣምጺኡ? ነቲ ዝተፈጥረ ለውጢ ናብ ንቡር ንምምላሱ እንታይ ስጉምቲ ተወሲዱ? ጽልውኡ ኣብ ዝምድናታት ኤርትራን ኢትዮጵያን ከ ከመይ ይግምገም? ምውጻእ እዚ ሓድሽ ባጤራ ብሓቂ ንዓታቶም ከምዚ ሕማም ርእሲ እዩ ነይሩ። ምኽንያቱ፣ ከም ኣተሓሳስባ መንግስቲ ኤርትራ ናቱ ባጤራ ክገብር ክኽእል ናይ ኣርሒቕካ ምሕሳብ ዘለዎ ብልሕነትን ምስትውዓልን ደኣ እዩ ዘረድኣካ እምበር፣ ንሕና ብገንዘቦም ኢና ንሰርሕ ነይርና ክሳብ ሽዑ። ወደባትና እውን ዳርጋ ብነጻ እዮም ዝጥቀምሉ ነይሮም። ኣብ ርእሲኡ እውን እቲ ዝኽፈል ቁርቁራቦ፣ ምኽንያቱ ከም ነጻ ወደባት ገይርና ታሽሙ ንገብረሎም ስለ ዝነበርና፣ ከምቲ ዝበልኩ 22 ልዕሊኡ ዝኸውን ስምምዓት ነይሩና፣ ናይ ኣብ ኩሉ ዓውድታት። ሕጂ እዚታት ስለ ዝነበረ፣ ንሳቶም ዝተረባሕቲ እዮም ነይሮም። ግን ዕላማኦም ካልእ ስለ ዝኾነ፣ ንሳቶም ኣብ ዝኾነ እዋን ንሕና እንድሕር ዘይተዳለና፣ ኣብቲ ናይ ገዛእ ርእስና ባጤራ ምህላው ብእኡ ክንሕነቕ ንኽእል ስለ ዝኾንና፣ ንሕና ተቐላጢፍና ናይ ናትና ባጤራ ጌርና። እቲ ተሪፉ ዘሎ ቁሩብ ግዜ ድማ ይሰርሕ፣ እቲ ብብር ንሰርሕ፣ ብናቕፋ ንሰርሕ። ንሶም ግን ነቲ ናቕፋ እንዳመራስሑ፣ እንዳቋናጸቡ፣ ጣሽሙ እንዳገበሩ፣ በብቑሩብ በብቑሩብ ክሳብ ናብቲ ኲናት ዝመጽእ ተኹታኹ ዝኾነ ስጉምትታት እንዳወሰዱ ገለመለ እዮም ዝጸንሑ ነይሮም። ከምኡ እንዳበሉ ከብሉ ከለዉ፣ ንሕና እቲ ንምሉእ ኲናት ስለ ዘይተዳለዉ እዮም ክኾኑ ዝኽእሉ። ንሳቶም ዋላ ሓንቲ ክገብሩ ኣይከኣሉን። ኣብቲ እዋናት እቲ ኮፍ ካብ ዝብሉ ኣብ ስልጣን ጀሚርካ፣ ዋላ ረፈረንዱም ክነካይድ ከለና ክገብርዎ ዝኽእሉ ነገራት ኣይነበሩን። ዓለም ኣይተቐበለና ንዓና። ንሕና ረፈረንዱም ክንገብር ኢና ክብሎ፣ ከመይ ጌርና እሞ ንሕና ታሽ ክንገብረኩም? ንዕኦም ሕተትዎም፣ ገለ እዩ ዝበሃል ነይሩ። ንሳቶም እያ ከም ገበርትን ሓደግትን። ከምኡ ግን ኣይነበረን። ንሕና ኣብቲ ዴፋክቶ ዝገለጽናዮ መሬት ኤርትራ ሓራ ጌርና ኢና ብሓይልና። ግን ሓይሊ ጥራይ በይኑ ኣኻሊ ስለ ዘይኮነ፣ ንሕና እንታይ ጌርና? ናይ ግድን ከምቲ ኣብ ሜዳ ከለና ዘተስፈናዮ ህዝቢ ኤርትራ መሰሉ ባዕሉ ከረጋግጽ ክኽእል ብሕቡራት መንግስታት ብካልኦት ሃገራትን እንዳተዓዘብዎ፣ ሕቡራት መንግስታት ዝመርሑ ረፈረንዱም ክግበር ኣለዎ ስለ ዝተባህለ፣ ኣብኣ ሕጂ ንሕና ተዓዊትና ኢና፣ ባንዴራና ሰቒልና ኢና፣ ኣካል ሙሉእ ዓለም ኮይንና ኢና። ነዚ ከብልዎ ስለ ዘይክእሉ፣ እታ ተሪፋ ዘላ ሕጂ ነዚኣ ኸ ከምዚኣ ተገበሩ ኢልና፣ እታ ገንዘብና ኸዓ ኣብኡ ጌርና። ሕጂ ኣብዚ እንታይ እዩ ክመጽእ ትሪኦ? እቲ ገንዘብ እውን ብዙሕ ናይ ምሕሳሩ ዓይነት ብዙሕ ጸወታታት ይጻወቱ ነይሮም። ኣብዚ ዝግበር ዝነበረ ጸወታታት ብዙሕ ተኣሽሙ ኣየበለን፣ ዋላ እቲ ሸርፊ እውን ከም ዝጎድል፣ ማለት ኢንፍሌሽን ከም ዘጥቅዖ ይኸውን ነይሩ እዩ። ሕጂ እቲ ሸርፊ ናይ መን እየ ክትብልዮ ሲ፣ ናይ ናቕፋ ቨርሰስ ዶላር ሲ ኣዝዩ ዝቕባበታት ፈጢሩ ነይሩ እዩ። እዚታት ምስ ኮነ ቀስ ብቐስ እቲ ሸርሕታት ከምኡታት ክግበር ነይሩ። ንዝኾነ ንሕና ብኡ ቀጺልና ተዓዊትናሉ ኸኣ ማለት እዩ። እቲ ዝገበርናዮ ስምምዕ ኩሉ ድማ ነቲ ናይ ንግድና ብኡ ንገብሮ ዝነበርና ካልእ ኣይዓገተናን፣ ኩሉ ንገብር ነይርና። ስለዚ ኣብ መጨረሻ ክግበር ዝኽእል ዝነበረ ዝምድናታት ቀስ እንዳበለ፣ ቀስ እንዳበለ፣ እንዳሻሕኸረ፣ እንዳሻሕኸረ ክመጽእ ጀሚሩ። ከምዚ ዝበልኩኺ ኣብ ነቲ ገንዘብ ተኣሽሙ ምግባር፣ ንዕኡ ድማ ቢልዮናት ኣቢሉ እዩ ብመሰረት በዓል IMFን ወርልድ ባንክን ከም ክመልሱልና ዝግብኦ እዩ። ኣይንቕበልን ኢሎም ክመልሱልና ኣይደለዩን። እዚ መርኣያ ናይቲ እቲ ምትኹታኽ ናይ ታሽሙ ምዕዳም ዝነበረ እዩ። ኣሎ ክሳብ ሕጂ ተቐሚጡ ምሳና። እቲኣቶም ግን ተቐበልዎም እዮም ዝብሉ። እዚ ሕጂ ነቲ ዝምድናታት ናበይ ኣስጊርዎ ንዝብልናዮ እንድዩ። ሕጂ እታ ጠንቂ ናይቲ ዝመጽእ ዝነበረ ግርጭት እንታይ እያ ነይራ ኢልካ ክትዛረብ ከለኻ፣ ኣብታ መጀመርያ እንታይ ኢሎም የምጽዋ? ባድመ ኢሎም የምጽዋ። ባድመ ድያ ነይራ እንድሕር ኢልካ፣ ኖ፣ ናቕፋ እውን ነይራ ክትብል ትኽእል ኢኻ። ናቕፋ ድያ ነይራ እንድሕር ኢልካ ኸዓ፣ ኖ፣ ኖ፣ ዓባይ ትግራይ እባ፣ ካርታ ዓባይ ትግራይ እባ ኣውፂኦም ክትብል ትኽእል ኢኻ። ሕጂ እቲ ምኽንያት ብዙሕ እዩ። ይገላበጡ፣ ከም ድላዮም እዮም ዝገላጥዉ። እዚ እቲ ዝምድና ናብ ዝኸፍአ ኸይዱ። ናብ ዝኸፍአ ኸይዱ። ኦኬ። ኣብ 1998 እውን ብዘይሕጋዊ ኣገባብ ልዕሊ 70,000 ዝኾኑ ኤርትራውያንን ትውልደ ኤርትራ ዝኾኑ ኢትዮጵያውያንን ብመንግስቲ ኢትዮጵያ ተሰጒጎም ናብ ኤርትራ ከም ዝምለሱ ተገይሩ ነይሩ። ነቲ ዝተፈጥረ ኩነታት ንምህዳእ እንታይ ዓይነት ጻዕርታት ተኻይዱ? ብወገን ኤርትራ ኸ እንታይ ስጉምቲ ተወሲዱ? ግብረ መልሲ መንግስቲ ኤርትራ እንታይ ይመስል? ኣብ ዝምድና እዘን ክልተ ሃገራት ከ እንታይ ዓይነት ኣስተዋጽኦ ነይርዎ እዚ ምስጓግ ናይዞም ኤርትራውያን? እዚ ምስጓግ ናይ ኤርትራውያን ዘይሕጋውን ዘይቅቡልን እዩ ነይሩ። ምኽንያቱ እዞም ኤርትራውያን ብፍላይ እቶም ኣብኡ ዝተወልዱ ኤርትራውያን ኢትዮጵያውያን ዝበሃሉ ብጀካ ኢትዮጵያ ዝፈልጥዎ ወላ ሓንቲ ነገራት የብሎምን። እቶም ኤርትራውያን ንርእሶም እንተወሰድኩም ኣብኡ ብዙሕ ሃብቲ ዘጥረዩ፣ ብዙሕ ዝተሰውኡ፣ ማለት ንዕብየት ነቲ ሃገር፣ ነቶም ወያነ ንርእሶም ኣብ ስልጣን ንምምጻእ የሰላም ናይ መረጋጋት ኮሚቴ ዝበሃል ተመስሪቱ ኣብ ልዕሊ ኣምሓሩ ገዛ ገዛ እናኸዱ ነቲ ዝነበሮም ዕጥቅታት ዘፍትሑ እዮም፣ ማለት ዘሕደጉ እዮም። ሕጂ እዚ ኩሉ ዝገበሩ ክንሶም እዚኣቶም ጽባሕ ንዓና እውን ከጥፍኡና እዮም፣ ኣይምሕሩናን እዮም፣ ናይ ህዝባዊ ግንባር እዮም፣ ናይ መንግስቲ ኤርትራ እዮም ኢሎም ስለ ዝሓሰቡ፣ ድሓር ከኣ ኩሎም ሃብታማት ስለ ዝነበሩ ነቲ ሃብቶም ንምውራስ ተባሂሉ ዝተወስደ ስጉምቲ እዩ። ሕጂ እዚ ከምኡ ምስ ኮነ ምስቲ ኲናት ምውልዖም፣ ኣብዚ ኲናት ክውላዕ ከሎ ናህና ተቖጻጸርቲ ነይሮም ኣብቲ ዶብ። ሕጂ ነዚኣቶም ክንዛረብ በዚ ዘሎ ተንሽን ኢሎም ብዘይ ገለመለ ይቐትልዎም። ከምዚ ገይሮም ስለምንታይ ተባሂሉ ኣብ መንጎ ፕረዚደንትን ኢሳያስን ቀዳማይ ሚኒስተር መለስን ታሽሙ ምስ ተገብረ፣ ክንሓተሉ ኢና እስከ እዚ ከመይ ገይሩ ዓዲ ሙሉእ ታሽሙ ገይሮም ሰላሕ እንዳበሉስ ብዙሕ ነገር ገብሩ ነይሮም። ብወገንና ሰላማዊ ፍታሕ እዚ ነገር ንዘይምጉህሃር ኢልና ንሰርሕ ስለ ዝነበርና ብዙሕ ታሽሙ ኣይተገብረን ብወገን መንግስቲ ኤርትራ ማለት እየ። ኣብ መጨረሽኡ ግን ዕላምኦም ንሶም ናበይ ገጹ ይኸይድ ከም ዘሎ እንዳበርሀ እንዳበርሀ ስለ ዝኸደ፣ ኩሉ እቲ ናብቲ ዓብዪ ኲናት ዝወስድ መንገዲ ኣምሪሑ ማለት እዩ። ሕጂ ኣብዚ እንታይ ፈጢሩ? እተን ኣብዚ ዘለዉ ተጋሩ ብፍርሒ ናይ ገዛእ ርእሶም ክንከይድ ኢና ንደሊ ንሕና ገለ እንዳበሉ ናብ ቀይሕ መስቀል ታሽሙ ገለመለ ይገብሩ። ቀይሕ መስቀል ከዓኒ ንሕና ድማ ገሊኦም ካብ ከረን ገሊኦም ካብ ታሽሙ ዋላ ደሞዞም ዘይወሰዱ ደሞዞም ከም ዝወስዱ እንዳተገበረ ብስነ ስርዓት ኩሉ ተኣኪቦም ብመንገዲ ቀይሕ መስቀል እሳቶም እውን መስኪሮምሉ እዮም። ኩሉ ኣብዚ ዝነበሩ ዲፕሎማሰኛታት ከማን መስኪሮም እዮም። ዝኾነ ሕማቕ ግብረ መልሲ ብወገን ኤርትራ ኣይተገብረን። ኣተሓሕዛ ምሩኻትና፣ ኣተሓሕዛ ሰብናሲ፣ እዚ ሰብኣዊ መሰል ተባሂሉ ዝጥቀስ ኣብዚ ዲፕሎማሲ ንኽሰሰሉ ብብዙሕ መንገዲ ኣይሰርሐን። እቲ ፖሊሲ ንሕና ሕጂ ከምኡ ስለ ዝነበረ፣ እቲኦም እውን ስለ ዝመስከሩ፣ እቲ ኩነታት ናብቲ ዝኸፍአ ኸይዱ፣ ግን እቲ ዕላማ ናቶም እሱ ስለ ዝነበረ ጥራሕ እዩ። ሕጂ መን ወሪስዎ እሱ እንተ ደኣ ኢልኪ፣ እሳቶም እቶም ሃብታማት፣ እሳቶም እቶም ፖለቲከኛታት ናይ ትግራይ። ዝምድናአን ከ ብኸመይ ቀጺሉ? ብተወሳኺ እውን ነቶም ብዘይ ሕጋዊ ኣገባብ ካብ ቤት ንብረቶም ዝተሰጉ ንምርዳእ ምስ ናይ ወፃኢ ሃገራት ይኹን ማሕበራት ኮነ ወላ ዘይመንግስታውያን ትካላት ንምሕጋዞም ከመይ ዝበለ ስጉምቲ ተወሲዱ ብወገን ኤርትራ? ኣብዚ ክመፁ ከለዉ፣ ክኣትዉ ከለዉ መንግስቲ ኤርትራ ከምዚ ንእዋኑ እንታይ ሽሙ ዝኾነካ ብገንዘብ፣ ብናይ ገዛ ኣቑሑት ገለመለ ዝተዋህበ ነይሩ። ኣብዚ 2000 ገለ ሽሙ ገለመታት ተዋሂቡ፣ ንብረቶም ኩሉ ከዓ ተመዝጊቡ። ንብረቶም ኩሉ ተመዝጊቡ ናብ ሕቡራት መንግስታት ናይ ምምላስ ኮሚሽን ገለመለ ዝብል ነይሩ። ኣብ ኢትዮጵያ ዝውንንዎ ዝነበሩ ንብረት። ዝውንንዎ ንብረት ኩሉ ተመዝጊቡ ብወገን መንግስቲ ኢትዮጵያ ድማ ኤርትራ ድማ ክሕለቐሉ ማለት እዩ። ክማጎተሉ እንታይ ሽሙ ተገይሩ። እዚ ሕጂ ከምኡ ክግበር ከሎ ብወገን ህዝቢ ኢትዮጵያ እውን ንዓታቶም ሕማቕ ኣየበሎምን። ብዙሓት ኣለዉ ኢትዮጵያውያን ነቶም ዝተሰጉ ኤርትራውያን ገዝኦም ተረኪቦም እዚ ክራይ እንዳተቐበሉ ዝሰድሎም፣ ብእምነት ዘጽንሑሎም። ብእምነት ዘጽንሑሎም ኣለዉ። ክኸዱ ከለዉ ብመንገዲ እውን በዚ በዓል ጎጃም፣ በዓል ጎንደር ምግቢ እንዳሃቡ ዘፋንዎም ነይሮም እዮም። ንስኻትኩም ጽቡቕ ትኸዱ ኣለኹም፣ ትምለሱ ኣለኹም። እቲኣቶም ግን ከማኹም ኣይክኾኑን እዮም፣ ብእግሮም ከማን ዝምለሱ ኣይኮኑን እንዳበሉ እዮም እንታይ ሽሙ ዝገብርዎም ነይሮም። እቲ ካልእ እቲ ግፍዒ ዝገብርዎ ዝነበሩ ብታእኽ ትብልዮ ይሰድዎም ነይሮም። በቲ ናይ ኲናት ቦታታት እንታይ ሽሙ፣ በዚ ናይ መንገዲ ዓሰብ ሕማቕ ቦታታት ብኡ የብልዎም ነይሮም። ንዝኾነ በቲ መንግስቲ ኤርትራ ዝግበር ዝነበረ ነቲ ንብረቶም ንምምላስ ዝተኻየደ ጻዕሪ ቀጻሊ እዩ። ዋላ ሕጂ እውን ቀጻሊ እዩ። ናብ ምውዳእ ገጽና ኢና። ብሓፈሻ፣ ካብ 1995 ክሳብ 98 ኣብ ዝነበረ ግዜ ዲፕሎማስያዊ ዝምድናታት ኤርትራ ምስ ጎረባብቲ ሃገራት፣ ካልኦት ሃገራት ዓለምን ከመይ ዝበለ ምዕባለ ኣርእዩ? ምስቲ ኣቐዲሙ ዝነበረ ዓመታት፣ ናይ ናጽነታት ዓመታት ማለት እዩ፣ ክሳብ እተን ካብ 91 ክሳብ 94 ዝነበረ ክነጻጸር እንከሎኸ እንታይ ለውጢ ኣምጺኡ? ከመይ ነይሩ ገስጋሱ ዝምድናታትና? ሕጂ ዝምድና ኤርትራን ዓለምን ኢልካ ክትዛረብ ከለኻ፣ ዘርኪ ዘርኪ ወያነ እቶም ቀንዲ ነቲ ምስሊ ኤርትራ ዝድውኑ ዝነበሩ፣ መጋበርያን መሳርሕን ናይ በዓል ኣሜሪካ ኮይኖም ደብሉ ዝነበሩ፣ ኣሜሪካ ድማ ካብ ምውላድ መንግስቲ ኤርትራ ጀሚራ ኣንጻርና ስለ ዝነበረት፣ ናይ ወጻኢ ጉዳይ መንግስቲ ኣሜሪካ ኣብ ኣርባዓታት ዝነበረ ፎስተር ዳለስ ዝበሃል፣ ከም ድሌት ህዝቢ ኤርትራ፣ ኤርትራውያን ነጻ ክኾኑ ምተገበኦም ነይሩ። እንተኾነ ግን፣ ዓርክና ዝኾነት ኢትዮጵያ ስለ ዘላ፣ ብመንገዲ ፌደሬሽን ምስኣ ክኾኑ ወሲንና ዝበሎ፣ ንነጻነት ኤርትራ ብዝኾነ ይኹን መንገዲ ኣይተቐበልዎን። ዋላ እዚ ኣብ ለንደን ኮንፈረንስ ክግበር ከሎ እውን፣ እቲ ዝግበር ዝነበረ ድሌት ዝጽበይዎ ዝነበሩ ስለ ዘይኮነሎም፣ ወያነ እውን ዓቕሚ ስለ ዘይነበሮም፣ ክዓግትዎ ስለ ዘይከኣሉ፣ ነታ ረፈረንዱም እውን፣ ኖ፣ ኖ፣ ንሕና እቲ መንግስቲ ተደልዩ የፍቅደልኩም እምበር ንሕና ኣይነብልን ኢና እንዳበሉ ክቕበልዎ ኣይደልዩን እዮም ነይሮም። እቲኦም ከ ኣብኡ ምስ ኣተዉ ኣይድልደሉን። ክሳብ ዝድልድሉ ዋላ ሓንቲ ክብሉ ኣይክእሉን እዮም። ምኽንያቱ እንተ ደኣ ደየለዉ ንሕና ኢና፣ መንግስቲ ኤርትራ እዩ ዝቆጻጸሮ ነይሩ ኩሉ። ሕጂ ከምኡ ስለ ዝኾነ ስግኣት ነይርዎም። ሕጂ ኣብቲ መጨረሻ ግን ማለተይ ኣብቲ ማእኸልቲ ህዝቢ ምልዕዓል ዝጅምረሉ ዝነበረ ግዜ ግን ንሳቶም እንዳተዳኸሙ ስለ ዝኸዱ ህላዌኦም መጥፍኡ ስለ ዝነበሩ ዋላ ሓንቲ ክገብሩ ዘይክእሉሉ ኩነታት ዋላ ይኹን እምበር ኣንጻርና ዝገብርዎ ዝነበሩ ጎስጓሳት ዓብዪ ስለ ዝነበረ በዓል ኣሜሪካ ምስኦም ስለ ዝነበራ፣ ኩሉ ዓለም ተኣሽሙ ይገብር ነይሩ እዩ። ግን ምስቲ ዝመጸ ሓድሽ ስርዓት ክትርኢ ከለኻ ነቲ ቀንዲ ሕቶ ሰላም ንሱ ስለ ዝፈትሖ፣ ዓለም ፈቲሕዎ ከሎ እሶም ዝኣበይዎ ንሱ ስለ ዝተቐበሎ፣ ዳርጋ ምስሊ ኤርትራሲ ብዝያዳ ተኾሊዑ፣ ዋላ እቲ ዲፕሎማስያዊ ተኣሽሙ እውን ድሌትና ንነፃን ንሰላም እውን ስለ ዝተመስከረ፣ ኣብቲ ዝፈጠርናዮ ዝምድናታት እውን ስለ ዝተረጋገፀ፣ እዚ ዓቢ ዓወት ንኤርትራ እዩ ነይሩ። ብዝያዳ ድማ እቲ ናይ ወፃኢ ጉዳይ ኩነታት ኤርትራ እንዳተኾልዐ ተግባራውነቱ ከዓ ይፍለጥ ኣሎ ማለት እዩ። ሕጂ ኣብዚኣ ምናልባት ሓንቲ ክትጥቀስ ትኽእል ነገር እዛ ናይ ኢጋድ ትበሃል ኣላ። እዛ ናይ ኢጋድ ሕጂ እንተ ደኣ ርኢናያ፣ ንሕና ካብኡ ወፂና ነርና፣ መበል ሻብዓይ ኢና ኣቲና ኣብኡ፣ 96 ኢና ኣቲና ኣብኡ። ሪቫይታላይዝድ ኮይኑ እቲ ኢጋድ ዝበሃል ሕጂ ዝያዳ ሰፊሑን ማዕሪጉን ሓደ ኢንተርጋቨርንመንታል ዲፓርትመንት ኢኮኖሚክ ኮሚኒቲ ኢን ኢስት ኣፍሪካ እዩ ዝበሃል ዘሎ ሕጂ ኮይኑ፣ ብዙሓት ሃገራት ኣብኡ ስለ ዘለዋ ኣባላት ኢና ኣብኡ። ዋላ እቲ ዝህሉ ዝምድናታት ኣብ መንጎናን ኣብ መንጎ ዓለምን እውን ኣዝዩ ዝሰፍሐ እዩ ኮይኑ፣ ኣካል ናቱ ምዃንና ንገዛእ ርእስና ሕጂ እቲ ዲፕሎማስያዊ ዝምድናታትና እውን ዝዓበየ እዩ። ሕጂ ብኩሉ መንገዲ በቲ ምስ ኢትዮጵያ ምስ ፕራይም ሚኒስተር ኣብይ ዝገበርናዮ ናይ ሰላም ስምምዕ በቲ ሓደ ወገን፣ በቲ ሓደ ወገን ኣብቲ ኢጋድ ተፈጢሩ ዘሎ ሓደ ዓብዪ ናይ ቁጠባዊ ዞባ ድማ ናቱ ኣካል ስለ ዝኾንና ብዙሕ ዓብይን ሰፊሑን ክበሃል ይከኣል። ራይ ሓላፊ ጨንፈር መጽናዕትን ሓበሬታን ኣብ ክፍሊ ምርምርን ሓበሬታን ሚኒስትሪ ጉዳያት ወጻኢ ኣቶ ሃብቶም ገብረ ሚካኤል፣ ንዝሃብካና መልስን መብርህን ኣዚና ነመስግነካ። የቐንየልና። ብምኽንያት በዓል ናጽነት መበል 30 ዓመቱ ኢና ነብዕል ዘለና። ከተመሓላልፎ ትደሊ መልእኽቲ እንተሎ ናብ ህዝቢ ኤርትራ ዕድል ክህበካ። ህዝቢ ኤርትራ እንኳዕ ናብዚ ደረጃ እዚ ኣብጽሓካ። ከም ኩሉ ግዜ ፈተናታት ኣብ ቦትኡ እንዳሃለወ ከሎ እቲ ዝነበረና ኒሕን ሓቦን እቲ ዝነበረና ሃገራውነትን ኩሉ ብዝኾነ ይኹን መንገዲ ከይረሳዕና ኣብኡ ጥራሕ ተመርኲስና ክንደፍእ ከም ዘለና ከዓ ክላበዎ እደሊ። የቐንየልና። ዝኸበርኩም ሰማዕትና፣ ንዲፕሎማስያዊ ምዕባለታት ኤርትራ ዝምልከት በብኽፋሉ ዝቐርብ መደብ ንኻልኣይ መድረኽ ካብ 1995 ክሳብ 1997 ዝድህስስ ምስ ሓላፊ ጨንፈር መጽናዕትን ሓበሬታን ኣብ ክፍሊ ምርምርን ሓበሬታን ሚኒስትሪ ጉዳያት ወጻኢ ኣቶ ሃብቶም ገብረ ሚካኤል ዝተኻየደ ክልተ ክፋላት ቃለ መሕትት ኣብዚ ተዛዚሙ ኣሎ። ኣብ ዝመጽእ ድማ ናይ ሳልሳይ መድረኽ ቃለ መሕትት ሒዝናልኩም ክንቀርብ ኢና። ኣስማይ ዳንኤሌ፣ ሰላም። ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት። ዓርከ ተመዘናይ ክትቅጽሎ ትልሙ። ወርበሌ። ትሕዛቲ። ወርበሌ። ካብቲ ገባቲ። ወርበሌ። ናብ ደንተን በዓል ዋሪ። ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ንኡሰ ፋርሰ ወዕና ትኸከ። ዓርከ ተመዘናይ ዛሕልና ትሞቆ። ሽም ንህቢ ጽገናይ ወደንበሳ እምበላይ። ወንበለ ፋኑሰ መኣዝን ኣተናይ። ቱርንዕንዕ ዝበለ ጸምበለ ኮምበለ። ካየዋዛብ ሕብሪ ዓይነይ ዝበርዓለ። ጎምበለ ፋኑሰ፣ ፋኑሰ፣ ብርካን ምሁር ብደም ትፋስ። ቀጺልና ናባኹም ንምባሉ ቀሪብናዮ ዘለና ትሕዝቶ ንጉዕዞ ታሪኽ ሰራሕተኛታት ኤርትራ ዝምልከት ይኸውን። ነዚ መደብ ኣብ ምድላው ዝተሓባበሩና ህዝባዊ ርክባት ሃገራዊ ኮንፌደሬሽን ሰራሕተኛታት ኤርትራ ምዃኖም እናሓበርና ናብቲ ትሕዝቶ ክነሰጋግረኩም። ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ዓርከ ተመዘናይ ክትቅጽሎ ትልሙ። ወርበሌ። ትሕዛቲ። ወርበሌ። ካብቲ ገባቲ። ወርበሌ። ናብ ደንተን በዓል ዋሪ። ወትሩ፣ ወትሩ፣ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ንኡሰ ፋርሰ ውዕና ትኸክል።